ሰላም ተኸታተልቲ ማይክ ሚድያ لما عنتي حزلكم قريبا زلخو حلافيت عالم اتبل حصار زانتايا سنة مكتتال حلافيت عالم سمعيتا ختقوصاصرو سلازي كالت عاحلا تعجيتو كم زنبر ماي نبعاتا جنبو طحيلو كوحز فقادتلو في الشخطة تلابسو زنبرة بروح قصع كابتون ماغنيتاو حيلي كم زلوم نعان نابلو زسحبوخا فرياتي انتا يوحز بزنبرة زي حد نبعات تحصبت نتا اب ايدا حيزاتا زنبرة تاسيرا ممليسا مستأمتتا معلبي زيبلو زتزبارغة سمعيتا بمقصصر ناي محمس خدانا كي قيرت نتي اب تاسيرا زريتو سب علشا ولا كون تجمرت كترخبو بزي مخ على جنا نوح كذا زغصره زي ملس حلف سانتا انا ذكرت واي انا تيتي كتبل بوشت انا بعت مسعى زنبرا محازوتا بخونتاتا عزين سلز تدناغصا كابتي تفطرو النارنقا نصا خوينن يزناغعلو الزنبرا مزناغع سودري تبكيسن نابتي عب دبر زيت سركب سجان شيطان زحرالو بارحورا نخمرها تجددا بناتا نبعات مبقس جيرن عب حلف قعزو هيوتن زقات أمن بدحوتات دا ذكرا نناب نايبحتن عالم بحساب جلت بلا باكل عوشت حانت مينيباس ولا كوانت نبرا زنبرو مناباوي عالم جن فاتيمو كرا خبز خائل عين نبران نيتيتي نمزن قاعد تباحلو زي تدالوا مدبات عين نبران حلينا تيتي جنا محازوتا نزي فلطو حلف زانتا إنا فتشا زيادة سلز تقودأ بقللو كعبد أيك علن بزرقو من عليتو من زمكحو متاقعي دحر بحلي سنبرو عب حقوعا عب لعلي حوان زفت أموو زي حو قسلي زفت أرلا بسلا تقوص إيرا نعستات عسر تمعالتي عبار حورا سقا شيطا زرخبت تقرشي بمحز نابتي وناني اطاتا سيرا زرخبت اللو بوتا وعزو جمرت ناب يونيفرسيتي آواسا عوشتتا تسافيرات الله زنبرت مينيباس بزنبرة صوتان موزيكان كي تجدبت فتنا زبزحو حلف قعزو حيوتا مماليسان نذكرت بقللو كتوطو نفس زيت خئل زتمساقلة وطري تحالت تحنجيطاتو كاب زنبرت بورسا دياري اب موصا مس بئرا አላገበቶ አብርእሳ ዘዝተፈጠረ ሐሳብ ገለከይ ገደፈት ድማ ክትጽሕፎ ጀመረት ባርሌዲ በመዃና ኣብ ባህር ዳር ጎንደር ጅማ አዋሳን አርባ ምንጭን ንኣስታት 5 ዓመታት እናተዘዋወረት ሰሪሓያ ኣሟዕላ ክትጽሕፎ መንበር ክትናገሮም ዘይትደሊ ብዙሓት ሚስጥራት እናሰገረት ዝመጸት ጎርዞያ ቲቲ ወይ ከዓ ትርሓስ ፍስሓ ጽዮን ግና ምስ ወናኒ ናይታ ኣብ መዘናግዒ ሶደሪ ዝረኸበታ ታሲራ እንታይ ዓይነት ርክብ ከም ዘለዎም እዩ ብሓይሊ ተገዲሳን ተጨኒቓን ነቲ ፍልፍል እቶታ ዝኾነ ኣብ ደብረ ዘይት ዝረኸበቶ ባርሑራ ገዲፋ ኣብ ኣዋሳ እተምራሕ ዘላ ብዝኾነ ብርአን ዲያሪአን ከይላቀቃት እናጸሓፈት እናሃለወት እዩ ነይሩ ወራጅ ዝብል ድምፂ ተሳፋሪ ምስ ሰማዕት ኣዋሳ ምእታዋ ዘረጋገጸት ቀጥታ ዲያሪኣ ኣፂፋ ናብ ቦርሳኣ ምስ ኣተወታ መናሃርያ ከይበጽሐት ቀዲማ ብምውራድ ናብቲ ቅድሚ 3 ዓመት ን6 ወርሒ ዝኣክል ስጋኣ ብምሻጥ ሕይወታ ትመርሐሉ ዝነበረት ሆቴል ደቡብ ብምእታው አራት ሓዘት
ወናኒ ናይቲ ታሴራ ተመስገን ገዛኢ ዝበሃል ኣብ ዩኒቨርሲቲ ኣዋሳ ብትምህርቲ ክፍሊ መካኒካል ኢንጂነሪንግ ኣድናቆት ዘትረፈ ፍሉጥ መምህር እዩ። ቲቲ ኣብ ደብረ ዘይት ኣብ ዝርከብ ባርሑራ ሓደ እዋን ምስኣ ሓቢሩ ኣብ ዝሓደረሉ ግዜ እያ ንተመስገን እትፈልጦ እምበር እንታይ ከም ዝሰርሕን ኣበይ ከም ዝነብርን ግን ዋላ ሓደ ሓበሬታ ኣይነበራን። እታ ኣብ መዘናግዒ ሶደሬ ዝረኸበታ ታሴራ ግን ኮምፖስ ኮይናታ። እንታይነት ሙሉእ ኣድራሻን ተመስገን ብቐሊሉ ንኽትርዳእ መንገዲ ስለ ዝፀረገትላ ኣብ ጅባኣ ዝነበረት ሞባይል ኣውፂኣ ቁፅርታት ጠወቐት። ሄሎ ዝብል ቅጥን ዝበለ ድምፂ ጓል ኣንስተይቲ ናብ እዝኒ ቲቲ ዓረፈ። ይቅርታ ናይ ተመስገን ስልኪ ኣይኮነትን ድያ? ቲቲ ቀጸለት። እንታይ ክሰምዐኪ በዓልቲ ገዝኡ እየ ትሕትና ብዘይብሉ ሕፁፅ መልሲ መለሰትላ። ኣብ ልዕሊ በዓል ገዝኣ ምስኣን ምስ ከምኣ ዝኣመሰሉን ሓቢሩ ይሓድር ብምንባሩ ከይተገረመት ፍቃደኛ እንተኮንኪ ምስ ተመስገን ዶ መራኸብክኒ ኢላ እንትትሓታ ንሕቶኣ መልሲ ከይሃበት እቲ ስልኪ ኣቋረፀ። መሊሳ ንኽትድውል ድፍረት ዋላ እኳ እንተሰኣነት ንተመስገን ኣዝዮም ኣገደስቲ ብዝኾኑ ክልተ ጉዳያት ስለ ዝደለየቶ መማረፂ ናይ ግድን መሊሳ ምድዋል እዩ። ድፍረትን ትዕግስትን ተላቢሳ ድማ ደጊማ ደወለት። ዋኣንቲ ሓፍተይ ጥዕና የብልክን ድዩ በለታ። ይርብሽ ዘለኹ መሲሉክ እንተኾይኑ ብጣዕሚ ይቅርታ በለታ ቲቲ። ቁፅሩ ሞባይሉ ቀይሩ እዩ በዚ ስልኪ ንተመስገን ፈፂምኪ ክትረኽብዮ ስለ ዘይትኽእሊ ንዓይ ኣይትጭቕጭቐኒ በለታ። ፀገም ኣይርድአክን ድዩ በጃ ክባ ተረድእኒ። ዘሕዝን ልሳን ብዝሓወሶ ድምፂ ቲቲ ተዛረበት። ንኡኡ ዝነገር ሚስጥር ኣለኒ ዝብል ሕማም እንተደኣ ሃሊኪ ስልኩ ክትሓባበረክ ብምባል ቁፅሩ እንትትነግራ ደቂቓ ከይቀተለት ቀልጢፋ ደወለት። ሄሎ መን ክብል ዝብል ድምፂ ወዲ ተባዕታይ ነቲ ስልኪ ተቐበሎ። ተመስገን ዲኻ ንምርግጋፅ ዝቐረበ ሕቶ ኣቕረበትሉ። ጽቡቕ ኣለኺ መን ክብል ግንበላ። ተመሳቂሉ ዝነበረ መንፈሳ ኣረጋጊኣ እንተዘይረሲዕኻኒ ቲቲ እየ ዝበሃል ኣብ ባርሑራ ደብረ ዘይቲ ሓቢርና ሓዲርና ነርና ሕዚ ኣብ ኣዋሳ እየ ዘለኹ ኣዝዮም ብዘገድሱ ክልተ ኣገደስቲ ዝኾኑ ጉዳያት ስለ ዝደለኹኻ ኣበይ ተራኺብና ነፃ ኮይና ክንዕልል ንኽእል ክትብል ሓተተቶ። ልስልስ ዝበለ ድምፂ ተመስገን ናብ ከፍራሕ ዝኽእል ካሊእ ድምፂ ቅይር ኢሉ ኣንቲ ሸርሙጣ ምሳይ ዘራኸብ ነገር የብልክን ፈፂመ እውን ክረኽበኪ ኣይደልን ኣብ ሓደረይ ገለ ፀገም እንተተፈጢሩ ኣብ ልዕሊኺ ክወስዶ ዝኽእል ውሳነ ናይ ሞት ፍርዲ ምዃኑ ኣቐዲምኪ ፍለጥዮ ብምባል ነታ ስልኪ ኣብ እዝና ዓፀዋ። ኩሉ መደያ ማሪኽዎ ሓቆይፍዋ ከም ዘይሓደረ ኣብ ሕዚ በፂሑ ሸርሙጣ ክብል ይፀርፋ ዘሎ ቲቲ ንሱ ኣብ ዘይነበሮ እዋን መዳሕንቱ ተኸቲላ ብድሕሪኡ ዝተወለደት ንእሽተን ሓፍቲ ምዃና እንተዝፈልጥ እባ እንታይ መበለ እንታይ ኾን ምተሰምዖ ንምዃኑ ኣነን ተመስገንን ተፈላሊና ብምዕባይና መን እዩ ተሓታታይ ክኸውን ዝኽእል እናበለት ርእሳ ናብ ዝፈጠሮ መወዳእታ ዘይብሉ ዘይፍታሕ ፍልስፍና ጣሓለት። ድሕሪ ሓደ መዓልቲ ብዛዕባ ስነ ስርዓት ዝጎደሎ መልሲ ተስፋ ከይቆረፀት ስምዒታ ተቆፃፂራ ነታ ምስኣ ሓዲሩ ኣብ ዝነበረሉ እዋን ረሲዕዎ ዝኸደ እንታይነቱ ዘይፍለጥ ዝተኣሸገ ፖስታ ኣብ ኢዳ ሒዛ
ናብ ክፍሊ ትምህርቲ ኢንጂነሪንግ ዩኒቨርሲቲ ኣዋሳ ብቐጥታ ብምኻድ ናብ ኢድ ተመስገን ኣብ ጽሑለይ ብምባል ሓደ ሸኽማ ኣውረደት። ነቲ ቅድሚ ብዙሕ ዓመታት ብዝተፈጠረ ኣጋጣሚ ምስኣን ክዓቢ ዕድል ዘይረኸበን ብዘይምፍላጥ ምስኣ ሓቢሩ ዝሓደረን ዓብዪ ሓዋ ተመስገን ረኺባ ፍቕሪ ሕውነት ንኽተስተማቕር ሙሉእ ድሌት ዋላ እኳ እንተነበራ እንተንሱ ግን ክረኽባን ስልካ ከልዕልን ፍቓደኛ ኣይነበረን። ድሌታ ከይተረድአ ኣብ ሓዳሩ ገለ ፀገም ንኸይትፈጥረሉ ስለ ዝሰግአ ኣዝዩ ጸሊእዋ። ቲቲ ትሕቲኡ ዝተፈጠረት ዘይፈልጣ ንእሽተን ሓፍቱ ምዃና እንተዝፈልጥ ነይሩ እንታይ ክብላ ከም ዝኽእል ተመስገን ጥራሕ ዝፈልጦ ሓቂ ዋላ እኳ እንተኾነ ብኣካል ረኺቡ ብኸመይ ሓፍቱ ከም ዝኾነትን እቲ ንሱ ዘይፈልጦ ዝተሓበአ ዛንታ ንኽተዕልሎ ክሓታ ከም ዝኽእል ግና ንምግማቱ ዘይኸብድ ነገር እዩ። ይኹን ደኣ እምበር ድሕረ ባይታን ባሕታ ልብን ቲቲ ከይተረድአ ሰብ ከም ምዃና መጠን እንታይ እዩ ጸገምኪ እንታይ ክሰምዓኪ ኢሉ ንኽሕግዛ ዋላ እኳ እንተዘይፈተነውን ስልኩ ከይዓፀወ ትሕትና ብዝተላበሶ ኣገባብ ከዛርባን ክሰምዓን ብዘይምኽኣሉ ግና ንናይ ባዕሉ ስምዒት ጥራይ ዝግዛእ እምበር ንሰብ ዘይግደስ ሓልዮት ከም ዘይብሉን ብቐሊሉ ትርዳእ። ብምኽንያት ኣርሒቖም ዘይሓስቡ ኣባሓጉኣ ዓይኒ ንዓይኒ ከይተረኣኣዩ ክራኸቡ ኣብ ዘይኽእሉሉ ክልተ ኣዝዮም ዝተረሓሓቑ ከባቢታት ስለ ዝዓበዩ ናይ ክልተ ዓለም ሰባት ኮይኖም ደኣ እምበር ካብ ሓንቲ ማሕፀን ተኸታቲሎም ዝተወለዱ ዓብይን ንእሽተንን እዮም ነይሮም ተመስገንን ቲቲን። ግና እንታይ ይዓብስ ሕማቕ ዝገብር ሰብ ናይ ኢዱ ኣይስአንን ደኣ እምበር። ቅድሚ 28 ዓመት ኣብ ወረዳ ደጉዓ ተንቤን ፍሉይ ስሙ ጣብያ ደብረ ናዝሬት ኣብ ዝበሃል ከባቢ እዩ ነይሩ። ተመስገን ካብ ኣቦኡ ኣይተገዛኢ ካብ ኣዲኡ ወይዘሮ ኣመተ ማርያም ናብ ዝኣወንታን ኣሉታን ጠሚራ ዝሓዘት ማሕፀን ዓለም ዝተጸንበረ ኣብ ዓደም ሓራ ይነብሩ ዝነበሩ ናይ ወይዘሮ ኣመተ ማርያም ወላዲ ግራዝማሽ ረዳ ጓሎም ካብ ኣይተገዛኢ ብምውላደን ሕጉስ ኣይነበሩን። እኳ ደኣስ ኣዋሪድክኒ ከም ማይ ንግሆ ዝጸረየ ዓሌተይ ማይ ኣምኩሮት ጌርክዮ እናበሉ ኣብ ልዕሊአን ፈተነ ቅትለት ገበሩ እምበር ኣብ መወዳእታ ኸዓ ነቶም ብዘርኦም ከይተጨነቑ ሓፂና መፂን እናቐጥቀጡ ናብርኦም ንምድፋእ ገልታዕታዕ ዝብሉ ኣይተገዛኢ ቀጥቃጥ ተባሂሎም ብዘርኦም ትሕቲ ሰብ ተቆፂሮም ካብቲ ይነብሩሉ ዝነበሩ ጣብያ ብሓይሊ ንኽወፁ ተገደዱ። እቲ ዝገርም እቲ ዝተወለደ ህፃን እውን ናይ ኣቦኡ ዘርኢ ኣለዎ እዩ ተባሂሉ ጥበዲኡ ከይፀገበ ምስኦም ካብቲ ከባቢ ንኽርሕቕ ተወሰነ። ድሌትካ ንምምላእ ተባሂሉ ዝተሓንፀፀ ሚዛን ዘይብሉ ፍርዲ። ምስኪናይ ኣይተገዛኢ ቀጥቃጢ ዝወለዶ ቀጥቃጢ ምዃኑ ኣይተርፎን ብዝብል ጉጉይ ፍልስፍና ወላዲቱን ኣባሓጉኡን ዝጨከኑሉ ህፃን ተሸኪሞም ንዝነበሩሉ ቦታ ብምልቃቕ ብዙሕ ሰብ ይስደደሉ ናብ ዝነበረ ሰፈራ ዝበሃል ከባቢ ተሰደዱ። ምስ ከዱ እዩ ነይሩ ብድሕሪ 2 ዓመት ትርሓስ ፍስሓፅን ብ1979 ዓመተ ምህረት ካብ ኣቦኣ ቀኛዝማሽ ፍስሓፅን ሓድጉን ካብ ኣዲኣ ወይዘሮ ኣመተ ማርያም ረዳን ዝተወለደት ንኣቦኣ ፈላመይቲ ነዲኣ ኸዓ ካልአይቲ ቆልዓ ምዃና እዩ ነይሩ። ምስቲ ካብ ኣዲኣ ጥራሕ ዝተወለደ ዓብዪ ሓዋ ተመስገን ብኣካል ኣይፋለጡን። ኣብ ሓንቲ ዓለም እናሃለዉ ሰባት ብምፍላጦምን ብዘይምፍላጦምን ኣብ ዝፈጠርዎም ክልተ ዝተፈላለዩ ዓለማት ምንባሮም ኣምላኽ ኣብ ሕማቕ ኣየራኽቦም ዘብል ዘሕዝን ኣጋጣሚ እዩ። ድሕሪ 15 ዓመት
عديا انت موتا أبو حقوقا أبا هردار نابزركب ود حفتم مسؤو خوينا نختم مهار انت الأخوة مس بعال تجزؤو فاتما كتسمع مع بزي مخقلا ترحاس كاب جزا وزيا أب هوتل توزيرا سرح جمرت بخمزي إلوز تجمرة عقاد أمي ناب حاسباتلو كميتاتون زي تفلت حدش عالم تحالت بزوح تأجمن فتنان ناب زبزحو نايبار هيوت بمئتاو كالي معراف هيوت جمرت كاو عاد إنجليز تلاقيهم لوز نبرو عدل تمرتي زغني اللوم عقدست ورقاقتن دوكمنتتاتن زحازت زتعشقت بوستا بمطفأ زيادة تجانانيقو سلز نبرا تمسكن اتعدل تمرتي نخملت ألو معالتتات أبز ترفو قوانن تسفى أبز قرص ألو ساعتن بزقر مقات أمي ناب إيدون تأتو زتسمعو دستا عمولو حيوتو رخيبوو أيفلتن كمن كم زمزة مستنقرو قنا قدمو نستزاربو حماقات قالات إنا ذكرة سونتو كرقاقا أيكعلن تعساز ولدو جنكت إنا تسمعو نابتيتي قالتفو سلك دولا نساقنا كتالعلو سلزيك علت تيتي منيا إنا بلا مملسو نرأسو يحتد حيال جنكت زولدو حطويو انبر تمسكن نموالو تحبي اووز نبر دحر بايتو هايلو زعللو سب سلا زي نبرا مننتاتيتي بخمي كفلت يخئل ولاديو اي تجزأي ولا قابر نسو جنا خلت عمت اب زي ملألو اوان بزحدروم حمام كاب عالم بموتن تفليو أتن بدحريو تقبلا كمدون أبون كوينن زعبيو عدينا بلز تقوعن ولاديتو ويزرو ألماس بهيوت أبز عالم أبز نبرالا إوان أتيك فلتو زقبا أزانتا سلا زي على لؤو بدحريو كابديو زتولدت ترحاس تيتي تبهل نعشتن حفتو زلاتو مخانا فتسيمو أي فلتن ويزرو ألمازون انتخونا مساي تجزأي زنبرن ليلا عبسدت رأي سلازخونا عشان كويدو ترحست تبهل نعشتن حفتو كم زلتو كفلتاس من كان سدت أي تجزأون بقلي أي فلتان بزخونا تمسكن تيتي بزنت أتلو نايت مرتعدل زحازت بوستا أزيوالا انت تحقوسا تيتي مانيا النابلا ممالسو بزلعلوم حطوتات منفسو كعرف أي كعلن جنكت رأسو أزيو إنو السخخدا وسيدوهم بزنبرة زتقاقايو والسانتات نرأسو إنو وقسا نابتيتي دقاقيمو دولا تيتيقنا حلوف حيوتات سأليقا كابزا خفقاتن تنكولن زبزحا حنتت أحي زنقستا حلافيت عالم عزياب بمرحاق سونا تقاطعا بتقولوت النسحن كتنبرن ناب اتخئللو حدش منفساوي حيوت قعزو سلاز جمرت سلكا ختلعل تفقادنيا أي نبراتن سلام تخطاتلتي مايكي ميديا لما أنتي حيزالكم قريبا زنباركو نازي مسل نيرو أبزي چانالي حساب رئيتو انتدا أهلكم أو ناي كومنت مزحف بوتا حسابكم كتقدفو لي تخيليكم ناز چانال حدش تدحر رأخوينكم سابسكرايب قوروو لايك شير كي ترسعوو يغني لي